بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ደገፍን ሓገዝን ናይ ረቢ ስብሓን ወተዓላ ረኺብና፣ ንነዊሕ ግዜ ምስ ሓውና ኣቡ ሑሴን የዕብዮ ኮይና፣ ብዛዕባ እቲ ዘይተርፍ ጉዕዞ፣ ኣርሕላ ኢላ ዳር ኣልኣኺራ፣ ጉዕዞ ናብታ መጻኢት ዓለም ኣኺራ፣ ብዛዕባኡ ንዛረብ ኣለና። ረቢ ስብሓንሁ ወተዓላ ድማ ካብቶም ሰሚዖም ዝጥቀሙ ክገብረና ንልምኖ ማለት እዩ። ሞት ኩላ ግዜ ምሳና ዘሎ ዘይተርፍ እዩ። በል ወዲ ሰብ ሩሕ ምስ ተሰኹዓሉ ካብኣ ጀሚሩ ናብ ምንታይ እንዳቐረበ እዩ ዝኸይድ ዘሎ እንተ ደኣ ተባሂሉ፣ ናብ ሞት እዩ ዝቐርብ ዘሎ ማለት እዩ። እሞ እንተ ደኣ ከምኡ ኮይኑ፣ ኩላ ግዜ ነቲ ድሕሪ ሞት ዘሎ ሕሳብ ናይ ረቢ፣ ጸብጻብ ናይ ረቢ ዝግበረሉ፣ ንዕኡ ዝኸውን ሰናይ ግብርታት ንኽንሰርሕ ናብኡ ዝደፋፍእ ኩነታት ምስ ሓውና ኣቡ ሑሴን ኢና ንዝክር ዘለና። ወረቢ ስብሓንሁ ወተዓላ ድማኒ ዕድመን ዓፍያን ንረቢ ክህቦ ድማኒ ንሓውና ኣቡ ሑሴን ንረቢ ልዓለሚን ንልምነሉ። ከምኡ ድማኒ እዚ ጉዳይ እዚ ካብ ንጅምር ጀሚርና ክሳብ መጨረሻ ረቢ ክሕግዘና፣ ብድሕሪ እዚ ፕሮግራማት እዚ እነቕርቦ ዘለና ናበይ ኢና ክንሰግር ደሊና ዘለና፣ ከመይ ጌርካ ንሓደ ሰብ ኣብ ጀናዛ ትሓጽቦ፣ ከመይ ጌርካ ኸ ትክፍኖ፣ እዚ ጉዳይ እዚ ኣቡ ሑሴን ንልዕሊ 10 ዓመት ዝሰርሓሉን፣ ከምኡ ድማ ሓጋዚ ናይ ሕብረተሰቡን ዝኾነ ሓውና ስለ ዘለና፣ ምስኡ ኮይና ኢና ንዛረብ ዘለና። እሞ እንቋዕ ደሓን መጻኻ ኣኹና ኣቡ ሑሴን፣ ወባረከላሁ ፊክ ንብለካ። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ብደሓን ጸናሕኩም። ንስኻን እቶም ንዓና ዝርእዩና ዘለዉ እውን ባረከላሁ ፊኩም። በርዱ ዝርእዩ ዘለዉ እውን ጽን ኢሎም ምስማዖም ኣተኪሮም ምርኣዮም፣ እዚ ንገብሮ ዘለና እንሻኣላህ ንኩላህና ጠቃሚ ክኸውን፣ ንዓና ጠቃሚ፣ ንዖም እውን ጠቃሚ እንሻኣላህ ገብሮ ረቢ ስብሓነሁ ወተዓላ። ናዓም፣ ባረከላሁ ፊክ። ኣዱንያ ዳር ኢብትላእ፣ ናይ ፈተነ ህይወት ኢና ዘለናዮ። ኣላሁ ዓዘ ወጀል እንታይ ኢሉ ብቁርኣን? ተባረከ ለዚ ብየዲሂ ልሙልክ ወሁወ ዓላ ኩሊ ሸይን ቀዲር ኣለዚ ኸለቀ ልመውት ወልሓያት ሊየብልወኩም። ኣብዚ ኣዱንያ እዚ ኣምጺኡና ዘሎ ንኢብትላእ፣ ንፈተነ እዩ። እምበኣረይ ካብቲ ፈተነታት ብጽቡቕ ነገር ትፍተን፣ ጽቡቕ ረኺብካ ኣለኻ፣ ኣመስጋኒ ዲኻ ኣየመስጋንን ትፍተን፣ ጸገማት ሽግራት ይመጸካ፣ ተጻዋራይ ዲኻ፣ ሰብሪ ኣለካ ድዩ የብልካን ድማ ትፍተን ማለት እዩ። ኢዘን ሞት ምሳና ስለ ዘሎ ፈተውትና ይሞቱና፣ ንሃርፎም ዝነበርና ቀረብና ይሞቱና። ኣብዚ ግዜ እዚ ሰብሪ ምግባር፣ ነዓም፣ ሰብሪ የድሊ እዩ። ሰብሪ ድማ ረቡና ዓዘ ወጀል ወበሽር ሳቢሪን ኢሉ። እሞ እዚ ብዛዕባ ናይዚ ከምዚ ዝበለ ሰብሪ ከግብረና ዝኽእል ካብቲ ንዓኻ ዘጋጠመ እንታይ ኣሎ? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ሰለላሁ ዓለይሂ ወሰለም። ጠብዓን ከምቲ ዝበልካዮ ኣቐዲምካ፣ ወዲ ሰብ መሰረቱ ክፍጠር ከሎ ወይ ክኽለቕ እንከሎ ንፈተነ እዩ ተኸሊቑ። ነዚ ፈተነ እዚ ከመይ ገይሩ ይሰግሮ ማለት እዩ። በብዓይነቱ ፈተነ እዩ ክህሉ ዝኽእል። ከምቲ ኣያ ዘምጻእካዮ ሱረቱል ሙልክ፣ ኣለዚ ኸለቀል መውተ ወልሓያተ፣ ክልቲኡ ብሓንሳእ እዩ ዝኸይድ። ክልቲኡ ብሓንሳእ እዩ ዝኸይድ። ፈሊና ክንሪኦ የብልናን። ስለዚ ኣብቲ ህይወት፣ እቲ ፈተነ ብህይወት ክኸውን ይኽእል፣ እቲ ፈተነ ብሞት ክኸውን ይኽእል። ኣይና እዩ እቲ ፈተነ ኣይትፈልጦን ኢኻ። ግን እቲ ዝዓበየ ፈተነ ሞት እዩ ማለት እዩ። ዝዓበየ ፈተነ ሞት እዩ ማለት እዩ። ስለዚ እንተ ደኣ ዕሙቕ ኢልካ ትፈልጦ ኾንካ፣ እንተ ደኣ ኣለኻ ኾንካ ኣብዚ ፈተነ እዚ ንዓይ እዩ ተፈጢሩ፣ እዚ ፈተነ እዚ ኣነ ከም ሰብ መጠን ይምልከተኒ እዩ ትብል ኮንካ ትዳለወሉ ኢኻ ማለት እዩ። ምክንያቱ ከምቲ ኣብ ዓይንና ንሪኦ ዘለና ገለገለ ሰብ እምበር ዶ ሰብ ሞይትዎ ኢኻ ትብል፣ እቲ ናቱ ሰብር ማለት እየ። እቲ ገለገለ ሰብ ከዓ እንታይ ሰብ ድዩ ሞይትዎ፣ እንታይ እዩ ክሳዕ ከምኡ ጌርካ፣ እፈልጥ ድየ ክሞት ከም ዘሎ፣ እፈልጥ ድየ ንሱ ንሞት ከም ተፈጠረ፣ እፈልጥ ድየ ኩሉ መክሉቅ ክሞት ከም ምዃኑ፣ ኩሉ ነፍሲን ዛኢቀቱል መውት፣ ኩሉ ፍጡር ክመውት እዩ እኮ። ተርፍ የለን ብጀካ ሓደ ረቢ ስብሓን ወተዓላ። ሰሒሕ። ኩሉ መን ዓለይሃ ፋን። ፋን። ወየብቃ ወጅሁ ረቢካ ዙል ጀላሊ ወልኢክራም። ወልኢክራም። ብጀካ ሓደ ረቢ ስብሓን ወተዓላ እኮ ዝተርፍ የለን። ኩሉ ከያዳ እዩ። ናም። ግን ሕጂ እዚ ጉዳይ እዚ እንተ ደኣ ቀዲምካ ካብቲ ብንእስነትካ እንከለኻ ኣብ ስድራ ቤትካ ተኾስኪስካ ዓቢኻሉ፣ ናም። ምስ ዓበኻ እውን ናይ ዓቕሚ ኣዳም ዕድመ በጺሕካ እውን ኮፍ ኢልካ ተማሂርካ፣ ምስ ዑለማእ ጀሊስካ፣ ናም። ቀሲምካ ተሊኻ፣ ሕጂ ብዛዕባ ፈተነ ትፈልጥ ኢኻ፣ ብዛዕባ ሰብሪ ትፈልጥ ኢኻ። እቲ ጉዳይ ኣጋጢሙካ ከመይ ጌርካ ክትገጥሞ እውን ክትፈልጥ ኢኻ። ናም። ግን እንድሕር ኣብ ካልእ ዓለም ጸኒሕካ፣ እሞ እቲ ዲን ዝበሃል ኣይትፈልጦን ኢኻ። ብዓቢኡ ከማነይ ኣብቲ ዕሙቕ ኢልካ ውሽጢ ኣቲኻ ሰብር ዘይኮነሲ፣ ኣብቲ ውሽጢ ዕሙቕ ኢልካ ኣቲኻ ብዛዕባ ናይ ዲን ናይ ዲን። ናይ ሰብር ዘይኮነ፣ ናይ ዲን ናይ ምሽሙ ዘይኮነ፣ ናይ ፈተነ ዘይኮነ፣ ብዓቢኡ ከማን እቲ ዲን ዝበሃል ንዓኻ ዘምጽኣካ ኣብዚ ዓለም ንዕኡ ኢሉ ረቢ ስብሓን ወተዓላ ዝኸለቐካ። ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ሊያዕቡዱን። ናም። ካብዚ እውን ጨርሽካ ርሒቅካ ኢኻ ዘለኻ። ኣብ ምንታይ ደኣ ኣለኻ ማለት እዩ? ኣብ ሸህዋ፣ ኣብ ስምዒትካ፣ ኣብ ስምዒትካ፣ ኣብ ቃሕታኻ። ኣብ ሓንገልካ ዝበለካ። ናም። እንታይ ይብለካ ነብስኻ ትገብር። እንታይ ይብለካ ሓንገልካ ትገብር። ሕጂ ኣብዚ ዓለም ጸኒሕካ ንዓኻ እቲ ነገር ሓድሽ እዩ። እንታይ እዩ? ከምዚ ሕልሚ እዩ። ሞት እንታይ እዩ ሞይቱ? መን እዩ ሞይቱ? ወደይ ከመይ እዩ ወደይ ይመውት? ከምኡ ዝብሉ ኣለዉ። ስብሓን። ኣነ ሓደ መዓልቲ ዝከረኒ ሓደ ስዑዲ መንእሰይ ሞይቱ፣ መንእሰይ ሓድስ መኪና ሞይቱ። ሕጂ መፅኤን ኣውየን ወዲቐን ተሲአን ጨጉረን መንጪጨን መጨረሻ ክወፃ ከለዋ እንታይ ይበሃላ? ሌሽ ሓውና ወሲድካዮ? ሌሽ ሓውና ካልእ ኣይነበረን ድዩ ዝመውት? ሓውና ዝመውት። ላ ሓውለ ወላ ቁወተ ኢላ ቢላህ። ምስ መን እየን ዝዛረባ ዘለዋ? ናም። ምስ ረቢ ስብሓን ወተዓላ። ኣላህ። ንሰብ ከማን ከምኡ ኢልካ ኣይትደፍሮን። ናም። መኽሉቕ፣ ናም። ምሽ ንኻልቕ ስብሓን ወተዓላ። ናም። ኩሉ ዝኸለቐ ጎይታ። ናም። ንሓደ መኽሉቕ ከማን መኽሉቕ፣ መኽሉቕ ደዒፍ። ናም። ከምኡ ጌርካ ዘተይ ትገብር ምስኡ። ክሳዕ ከምዚ ኣሎ ማለት እዩ። ናም። ገለገለ ከ ኣሎ ተተመና፣ ኣላህ። ትትምነ ከምኡ ክትከውን። ማሻኣላህ። ካበይ ምጽእዎ? ከመይ ኢሉ ቀሲምዎ እዚ? መዓስ እዩ ከምጽእዎ? ልክዕ ከም ዝለካ ሙሽ ተዳልዩ ዝጸንሐ? ናም። ተዳልዩ ኢኻ ትብል ንስኻ። ፈልጥ ነይሩ ኢኻ ትብል። ከምኡ ከም ዝመጽእ ፈልጥ ነይሩ ኢኻ ትብል። ካብኡ ሓደ ዘይርስዖ፣ ሕጂ እቲ ፍልልይ ሞ ረኣየ ኢኻ። ኣይዋ። ኣቡ ዓብዱልዓዚዝ፣ እቲ ፍልልይ ረኣዮ። ናም። ሓደ ሰብ ኣብ መገዲ ረቢ ስብሓን ወተዓላ ጸኒዑ ክፍተን ከም ምዃኑ፣ ንፈተነ ከም ተፈጠረ ፈሊጡ፣ ፈተነ ምስ መጸ፣ ነቲ ፈተነ ይገጥሞ። ናም። ከመይ ይገጥሞ ተልናኸ? ከምቲ ኣላህ ስብሓን ወተዓላ ረቢ ዝደልዮ ከማን እዩ። ሙሽ ጥራይ ናቱ ብኣእምርኡ ዘይኮነ፣ ናም። ላኪን ከምቲ ረቢ ስብሓን ወተዓላ ዝኣዘዞ ይገጥሞ። ከመይ ይገጥሞ ማለት እዩ? ረቢ ስብሓን ወተዓላ እንታይ ኢልና ኣብ ቁርኣን? ናም። ያ ኣዩሃ ለዚነ ኣመኑ እስተዒኑ ቢሰብሪ ቢሰብሪ ወሰላት። ወሰላት። ኢነ ላሃ መዓ ሳቢሪን። መዓ ሳቢሪን። ኣላሁ ኣክበር። ረቢ ስብሓን ወተዓላ ምሳኻ ኣሎ ማለት እዩ። ናም። እንተ ደኣ ሰብሪ ጌርካ። ኣነ ዘይርስዓ ካብተን ክልተ ኣለዋ ሕጂ ክነግረካ እየ። እቲ ፍልልይ ረኣዮ ኢኻ እሞ። ናም። እቲ ፍልልይ ረኣይዎ ኣሕዋት። ናም። መርዓ ነይርዎ፣ ናይ እንዳ ሕሙኡ መርዓ ከይዱ ደቁ ሒዝዎም፣ ሸውዓተ ቆልዑ ኣለዎ። ኣብቲ መርዓ ምስ ኣምሰዩ ዝዓበየ ወዱ ሓደ እንታይ ይብሎ? "ባባይ ድኻም ይረኣይ ኣሎ ኣብ ገጽካ። ደኺምካ ኣለኻ እሞ ካብዞም የዕሩኽተይ ሓደ ለሚነስ ገዛ ክመልሰካ ዶ?" ይብሎ። ሕራይ ንስኹም ቀጽሉ፣ ስድራ ሒዝካዮ ምጻእ ኢሉ ዓባይ መኪና ጅምስ ነይራቶም፣ መኪና ገዲፉሉ ንገዝኡ ከይዱ ሰብኣይ። ገዲፍዎም ገዛ ከይዱ ደቂሱ። ልክዕ ኢሉ ቅድሚ ፈጅሪ ኣዛን ፍርቂ ሰዓት ክኸውን ሰንቢደ ኢሉ። ስንባድ፣ ከቢድ ስንባደ ኢሉ፣ ከምዚ ገለ ነገር ተረኸበ፣ ተሲአ ኢሉ። ብድድ ኢሉ ኢሉ። ሕጂ ኣብዛ ጉዳይ እዚኣ ክንመሃር ምእንቲ ኩላህና። ናም። እታ መጀመርያ ክትገብራ ዘለካ እንታይ እዩ? ምን ሱና? ናም። ውዱእ ጌርካ? ፈፍዛኡ ኢለ ሰላ። ሰላ። ናም። ዓላጡል ውዱእ ገይሩ ናም። ረክዓቴን ሰጊዱ። ኣላሁ ኣክበር። ረክዓቴን ሰጊዱ፣ ያ ረቢ ኢሉ። እንተ ደኣ ዝኾነ ባላ ክመጽእ ኮይኑ፣ ኣቕልሎ። ኣላህ። ኣይትምጽእ ኣይኮነን። እንታይ ደኣ? ኣቕልል። ኣቕልለለይ። ኣላህ፣ ኣላህ። ኣቕሊልካ ኸኣ ሰብሪ ሃበኒ ኢለ እየ ዝልምነካ ይብል ማለት እዩ። ክልተ ረክዓ ወዲኡ ኣብታ ካልኣይቲ ክልተ ረክዓ ናም። እንዳሰገደ ከሎ፣ እታ ካልኣይቲ ረክዓ ኮፍ ኢሉ፣ መጨረሻ ኮፍ ኢሉ ከሎ እንታይ ይብል? ያ ረብ፣ ገለ ጉዳይ እንድሕር ተረኺቡ፣ ኣርብጥ ቀልቢ ከማ ረበጥት ቀልቢ ኡሙ ሙሳ። ኣላህ። እዚኣ ኣይወድኣን። ጀዋል ትወቅዕ፣ ሞባይል ትድውል። እታ ሞባይል ኣብዛ ቅድሚኡ ከምዚኣ ነይራ። ዝሰግድ እዩ ዘሎ። ዓላ ጡል ሰላሙ ዓለይኩም፣ ሰላሙ ዓለይኩም ኢሉ እዛ ጀዋል ምልሽ። መለሸ፣ ሰላሙ ዓለይኩም፣ ንስኻ ዲኻ ፍላን? እወ ኣነ እየ። መኪና ኣላትካ፣ ኣሜሪካን ማኪና ትመስል? እወ ኣላትኒ። እሞ ቁሩብ መኪና ግጭት ተረኺቡ ኣሎ፣ ደቅኻ ማኪና ተጋጭዮም ኣለዉ፣ ትመጸና ኣሎ። ኣበይ ክመጸኩም? ኣብ ትራፊክ ትመጸና። እሞ ደሓን ድዮም? ደሓን እዮም። ደሓን ንገሩኒ። ኣነ ኢንሳን፣ ኣና ረጁል ሙእምን፣ ኣነ በቲ ረቢ ዘምጽኦ ስብሓን ወተዓላ ቅበሎ እየ ይብሎም ማለት እዩ። እወ ገለ ገለ ዝሞቱ ኣለዉ ኢሎም ነግሮ ማለት እዩ። ካብኡ ምሩር ኸይድ እጅራኣት ጨርሹ፣ እጅራኣቱ ጨርሹ ገለ መለ ወረቐት መድፈኒ ገለ መለ ካብኡ ይወፅእ፣ ወረቐት መድፈኒ ሂቦሞ ንሽመስ ሂቦም፣ ንሽመስ ኸይድ ማለት እዩ። ምስ ሰብ እዩ ኸይዱ። እወ፣ ጠብዓን እንታይ ገይሩ ሽዑ፣ ዘሙ ፀዊዕዎ። መኪና ኣይነበረቶን፣ ነቶም ቆልዑ እኮም ፀዊዕዎ። ቴሌፎን ደዊሉ መኪና የብለይን፣ ቆልዑ ከምዚ ኢሎም ተጋጭዮም ሰሚዐ ኣለኹ እሞ ብሓንሳብ ክንከይድ ኢሉ ነቶም ቆልዑ ኣክቦም እዩ መፅዩ። እሱ መኪና ገይሩ ሒዝዎ ኸይዱ ማለት እዩ። ወዲኦም ፕሮሰስ ወዲኦም ኣብ ተላጃ ምስ ከዱ ሽመሲ፣ ኣነ እየ ፍላን ዝበሃል ምስ በሎም፣ በል ኮፍ ኣቢሎሞ ማለት እዩ። ሰብር ግበር ኢሎሞ ኮፍ ኣቢሎሞ። እንታይ ተረኺቡ ኢልዎም፣ ሰበይትኻን ደቅኻን ሸውዓተ ደቁ ሻምናይ ርእሳ ኣደ ማለት እያ። ኩሎም ሞይቶም። ዓጂብ ወላሂ። ኩሎም ሞይቶም ኢልዎ ማለት እዩ። ኣላሁ ኣክበር። እቲ ኩኦም ዘሙ ማለት እዩ። እሱ ይወድቕ። ወዲቑ በቃ ኣብ እንታይ ዝበሃል ኣትዩ ማለት እዩ። ኣብ ኮማ ኣትዩ። እቲ ሰብኣይ ኮፍ ኢሉ ሽወያ ማይ ሰትዩ እንደገና ውዱእ ገይሩ ረክዓተይን ከዓ ሰጊዱ እንደገና። ኣላሁ ኣክበር። ምክንያቱ ጉዳይ ኮይኑ ሕጂ። ናም። ሕጂ እታ ረቢ ስብሓን ወተዓላ ዝደልያ ዘሎ እንታይ ኣላ ቅድሚ ሽወያ? ናም። ወስተዒኑ ብሰብሪ ወሰላ። ናም። ኢነ ላሃ መዓ ሳቢሪን። ናም። እታ ጉዳይ ተቐቢልዋ ማለት እዩ። ኣብ ቀብሪ ተኾይኖም መፅዩ ነቶም ኣወዳት በብሓደ ባዕሉ ሓፂብዎም። ኣብ ቀብሪ ተኾነ ኸ ባዕለይ ዝቐብሮም ደቀይ ካብ ሰበይተይ ኢልካ ቅድም ሰበይቱ ባዕሉ ቀቢርዋ። ደቁ ኩሎም በብተራ፣ በብተራ፣ በብተራ ባዕሉ ቀቢርዎም። ኩሎም። ኩሎም። لا إله إلا الله። الإنسان هذا الآن كم فاز؟ إي والله። ተዓዊቱ ተዓዊተን። ኣንጻር ናቱ ኸ ሽዱሽተ ቆልዑ ሞይቶሞ ደቁ። እዚ ናይ ሞባይል ቻርጀር ተቓጺሉ ትኪ ሞይቶም። ዝዓበየ ወዲ 16 ዓመት እዩ። ካብኡ ዝነኣሹ፣ ዝነኣሹ፣ ዝነኣሹ ማለት እዮም። ሽዱሽተ እዮም። ኣቦ ክመጽእ ኢሎምና ንጽበዮም ነርና። መጺኡ በቃ ከምዚ ጽሉል ተሰሪሑ። ዝዛረቦ ይፈልጥን እዩ። ካብ ቦታ ናብ ቦታ፣ ካብ ቦታ ናብ ቦታ፣ ካብ ቦታ ናብ ቦታ፣ ካብ ቦታ ናብ ቦታ ይሰግር። ኩሎም እቶም ስድሪኦም ሞይቶም። ሽዱሽተ እዮም እዚኦም። لا إله إلا ተረፍ ግን ኣለዉ እሶም። እቲ ብልዓክስ፣ እቲ ሓደ ዓንተወይ ዝዘከርናዮ ሸሞንተ ተረፈ የለን። ስብሓን። እዚ ግን ካብ 10 ቆልዑ ሽዱሽተ ሞይቶም። ኣርባዕተ ተሪፎም ኣለዉ። ስብሓን ኣላህ። ግን እቲ ፍልይ ረኣዩ ሕጂ። ሕጂ ካብ ቦታ ናብ ቦታ ስግር፣ ዝዛረቦ ይፈልጥን እዩ። ይነጥር፣ ናብቲ ኸይድ፣ ናብቲ ኸይድ፣ ናብቲ ኸይድ። ሕጂ መጨረሻ ኣነ ነቲ ሓደ ክፍኖ ነይረ። ጠጠው ኢሉ ኣብ ጥቓይ ሕማቕ ጨና ጨኒኒ። ደስ ኣይበለንን። ሕጂ ነቶም ብጾት ብሎም ኣለኹ፣ ያ ጀማዓ ብሎም ኣለኹ፣ ሰብኣይ እንታይ ምስ ጥዕንኡ ድዩ ገለ ብሎም ኣለኹ። ዳሕሪ ሓደ ካብኣቶም ካብቶም ምስኡ ዝመጸ ዓይኑ ጸቕጠለይ። ሕጂ ኣነ ተሻቒለ ማለት እዩ። ሕራይ ስሕብ ኣቢለ ካብቶም ዝሓጽቡ ሓደ ብሎም ኣለኹ፣ እዚ ወዲ ምስ ጥዕንኡ የለን። ዳሕራይ ኣርሓቕ ኣቢሎም ወስድዎ ማለት እዩ፣ እቶም ምጮቱ መጹ። ከም ዝፈለጥናዮ ፈሊጦም። ኣብቲ ሰዓት ምስ ዓቕሉ ይነበረን። ላኢላሃ። ሰኺሩ እዩ መጺኡ። ደቁ ሞይቶም ሽዱሽተ፣ ሰኺሩ መጺኡ። ትፍሊ ረኣዮ። እቲ ጉዳይ ዝመጽእ ክስከሞ ኣይከኣለን። ሕጂ በቃ መሰ እዩ ዘጥፍኦ ነዚ መጺኡ ዘሎ ባላ ማለት እዩ። ኢሉ መሰ ሰትዩ መጺኡ። ሕጂ ረኣዮ ትፍልሊ። እቲ ቤሎ፣ እቲ ኸቤሎ። ሕጂ እዚ እቲ ኩሉ ግዜ እንታይ እዩ? ክመጽእ እዩ። እቲ ባላ ክመጽእ እዩ። ጥራይ ሞት ዘይኮነ፣ ሕማም ኣሎ፣ ካልእ ኣሎ፣ ካልእ ኣሎ። እቲ ዝዓበየ ሞት እንድዩ፣ ቅድሚኡ ካልእ እኮ ኣሎ። ሕጂ ኣብዚ ኢኻ ትደርጅካ ትጸንሕ፣ ኣብዚ ንእሽ ንእሽ ዝበለ እንድሕር ብኡ ሓሊፍካ ጸኒሕካ፣ ነዚ መድረኽ እዚ እንድሕር ሓሊፍካዮ ብጽቡቕ፣ ኣብቲ ዝዓበየ ጉዳይ ክመጽእ ከሎ እንታይ ትኸውን ማለት እዩ? ተዳሊኻ ትጸንሕ ማለት እዩ። ነዚ ጉዳይ እዚ። ስለዚ እቲ ሞት ክመጽእ እዩ። ፈቲና ኣይፈቲና ክመጽእ እዩ። ፈቲና ጸሊና ክመጽእ እዩ። ናብ መን እዩ ብዘየገድስ። ንስኻ ዲኻ ቅድሚ ውላድካ ክትከይድ? እሶም ድዮም ክኸዱ ቅድሜኻ? ግን ወላ ንዓኣቶም ከማን ነቶም ቆልዑ ናይ ግድን ክንምህሮም ኣለና። ነቶም ቆልዑ ከማን ክንምህሮም ኣለና። ጥራይ ንዓና ዘይኮነ እዚ ጉዳይ እዚ፣ ደቅና ከማን ጽባሕ ንግሆ ክንፍለ ከም ምዃንና፣ ከም ዘይንነብር፣ ኣቦታትና ነይሮም ከም ዝሞቱ፣ ኣቦሓጎታትና ነይሮም ከም ዝሞቱ፣ ኣቦሓጎታትና ነይሮም ከም ዝኸዱ፣ ኩሉ እዚ ምዝኽኻር። ምዝራብ ኣለና። ኣብ ገዛ ክንዛረብ ኣለና ናይ ግድን። ነበርቲ ከም ዘይምዃንና። ንሶም እውን ጽባሕ ንግሆ ሊኣነ ዱንያ እንታይ ኩሉ ጅል መጽእ፣ ጅል ይኸይድ። ጅል መጽእ፣ ጅል ይኸይድ። ኣቦታትና ከይዶም ቦታ ተኪእና ንሕና። ደቅና ድማ ቦታና ክትክእዎ እዮም። هذا سنة الحياة። ስለዚ እዚ ጉዳይ እዚ ኣብ ገዛ ጥራይ ናይ ምብላዕ፣ ናይ ምስታይ፣ ናይ ትምህርቲ፣ ከመይ ኢኻ፣ እንታይ ኢኻ ክትከውን ጽባሕ ንግሆ፣ ዶክተር ዲኻ፣ ፓይሎት ዲኻ፣ ገለ ዲኻ፣ እዚ ጥራይ ኣይኮነን ክንምህሮም ዘለና። በል ኣነ ከገርመካ ሸኽ ሳልሕ ሓቢቢ፣ ካብቲ ቀንዲ ኩሉ ግዜ ኣነ እታ መጀመርያ ጽበይ ሕቶ እንታይ እያ? ከመይ ኢልካ ኣብዚ ዓለም እዚ ኣቲኻ? ኣላህ። فعلا والله። እንታይ ገዲዱካ ኣቲኻ ኣብዚ? ከቢድ እዩ። ያኒ ማንም ሰብ እኮ ኣይኣትዎን እዩ። ሕጂ ወላሂ ኣቡ ሕሴን ንስኻ ክትዛረቦ ከለኻ ኣብኡ ስለ ዘለኻ እዩ ንዓኻ ቀሊል። እምበሪ ንገዛ ርእስና ንሕና ሕጂ ክንፈልጥ ንደሊ ኢና። ኣቡ ሕሴን እዚ ስራሕ እዚ ከቢድ እዩ ወላሂ። ረቢ ኣካእሎ ይሃብካ። ስለዚ እንታይ ኣብኡ ከመይ ኢልካ ከ ኣቲኻዮ? ዓብዪ ሕቶ እዩ እዚ ፍዕለን። ሕጂ ኩሉ ግዜ ኣነ እሳ እየ ኣብ ዝኾነ ቦታ ነው። ገለ ውሑዳት ኣለዉ ኣዕሩኽተይ፣ ብቐረባ ኣዕሩኽተይ ምሳይ ነበሩ፣ ገለ ገለ ገለ። እዛ ሕቶ እዚኣ ሓቱኒ። ግን ኣስዕብ ኣቢሎም ከኣ ኣነ ዘይቅበላ ሕቶ ከኣ ሓቱኒ። እንታይ እታ ሕቶ? ገለ ገለ ማለት እዩ ነው። ገለ ገለ ሕቶ ሓቲቶም እንታይ የስዕቡላ? እንታይ ከ ተጠቒምካ? ሕጂ ኣነ ክልተ ሕቶ እዩ ዘለኒ ኣብዚ። እንታይ ተጠቒምካ? ምናሕ ብዛዕባ ናይ ኣዱንያ ድዩ? መኻስብ ናይ ኣዱንያ ዲኹም ደሊኹም ወላ መኻስብ ናይ ኣኼራ? እዚ ከማን ክፈልጦ ዘለኣኒ ማለት እዩ። እንድሕር መኻስብ ናይ ኣዱንያ ኮይኑ ዝነበርኩ ስራሕ በልጸኒ ንዓይ። እንድሕር ብገንዘብ ኮይኑ ክዛረብ ዝነበርኩ ስራሕ በልጸኒ ንዓይ። ግን ኣነ ግን ኣብዚ ዘለኹ ዕድመ እታ ዑምሪ ኡመቲ በይን 60 ወ70 እንድያ። ገና ከይበጽሐት ከላ ከርክበላ ናይ ኣኼራይ ክሕልፍ ኢለ እየ መጺአ ቦታ እዚ። ግን ካብታ ቀንዲ ክልተ ነገር ንዓየን ኣብዚ ዓለም እዚ ከትዋኒ ተገዲደ። ሓደ ዝፈትዎ ዓርከይ ምስ ሞተ። ከምዚኣ እምበኣር እዛ ዓለም ኢለ። ጽባሕ ንግሆ ንዓይ ከምዚ ክሓጽቡኒ ድዮም? እሞ ክሓጽቡኒ ከለዉ ኣነ ድየ ሓጽብ ባዕለይ? ንረቢ ለሚነ እየ ኣብዚ ዓመል እዚ ክወፍቐኒ። ምኽንያቱ ኢልካኒ ብዙሓት ኣለዉ ኣሕዋትና ይመጹ ግን ቅጽሉ ይክእሉን። ቅጽሉ ይክእሉን። ንምንታይ እሞ ነፈስ የለን። የለን ነፈስ። ወይ ከዓ ዘሰንብድ ነገር ይርእዩ። ዳሕራይ ክመፁ ይደልዩን። ከምኡ ብዙሓት ኣለዉ። ገለ ገለ ግን ድሌት እንከለዎም ናይ ስራሕ ጸገም ኣሎ። ኣነ ኸኣ ንረብኻ ለሚነ እየ። ካብዚ ዘለኽዎ ስራሕ ነበርክዎ ሸሪካ ካብዚ ኣውፂኻ ኣብዚ ምፅኣኒ። እሞ ኸኣ ክፍረቕ ንዕኡ ጥራይ ክሰርሕ ኢለ ንረቢ ለሚነዮ። ረቢ ኸኣ ስብሓን ወተዓላ ኸኣ ወፊቕኒ ማለት እዩ። ሕጂ ካብቲ ዘገርም ዛንታ ሓደ መዓልቲ መጀመርያ ዝጀመርኩሉ ገና ክጅምር እንከለኹ ማለት እዩ፣ ሓደ ልብናን ዓቢ ሰብኣይ ሞይቱ፣ ወዲ 100 ዓመት ክኸውን እዩ። ሕጂ እንዳቐበርናዮ እንከለና ወዱ ወዱ ማለት እዩ፣ ሓፊዱ ያኒ ወዲ 12 ዓመት ክኸውን እቲ ቆልዓ ኣብቲ ልዕሊ ቀብሪ ጠው ኢሉ ርኢ ነይሩ ከምዚ ኢሉ። ሕጂ ኣብዚ እንዳቐበርናዮ ሰብኣይ ኣብዚ ነይራ ቀብሪ ተኳዕተት ዘይተቐበረላ ሰብ ንዓ ይሪኣ ማለት እዩ። ሕጂ ኣቡኡ ምስ ወዳእና ቀብሪ ዱዓ እንዳገበሩ ከለዉ የስተብህለሉ። ሕጂ ምስ ኣቡኡ ተላሊና እንዲና እንዳሓፀብና ከለና ጽቡቕ ሌላ ጌርና ኢና ምስ ኣቡኡ። ሕጂ ይብለኒ ኣቡ ሕሴን ይብለኒ፣ እዚ ቆልዓ ሲ ንመጀመርያ ግዜ እዩ ዝመጽእ ዘሎ ቀብሪ። ንመጀመርያ ግዜ ከማኒ ሞት ክበሃል ከም ዘሎ ፈልጥ ኣይፈልጥን። ኣንተ ወይ ዝበልኩኻ እዚኣ እያ። ደቅና ክፈልጡ ኣለዎም። ንመጀመርያ ግዜ ሞት ዝበሃል ከም ዘሎ ይፈልጥ ኣሎ። ስለዚ ቁሩብ ናይ ቀብሪ ኩነታት ገለሲ ቁሩብ መሃሮ። ኣስተምህሮ ገለ ሃቦ ብለኒ ማለት እዩ ነቲ ቆልዓ። ወዲ 12 ዓመት፣ 11 ዓመት እዩ። ግን በሊሕ ቆልዓ፣ ብጣዕሚ ዘኪ እቲ ቆልዓ፣ ሕጂ ይነግሮ ማለት እዩ። እዚ ላሕዲ በሃል ዕምቁ ክንድዚ እዩ፣ ጎኒ ክንድዚ እዩ፣ ከምዚ እዩ፣ ከምዚ፣ ከምዚ ኢለ ገልጸሉ ማለት እዩ። ኣቦኻ ጠው ኢሉ ኣሎ ጠብዓ ሽዑ ላዕለና ከለና። ዳሕራይ እንታይ ሓንቲ ዓባይ ሕቶ ሓቲቱ። ባባ ኢልዎ፣ ብቋንቋ ናቶም እያ፣ ናይ ልብናን እያ፣ ሕልዋ እያ ናይ ልብናን ክዝረብ ከላ። ኢሉ፣ ከምዚ ብሓጎይ ኣብዚ ዝቐበርናዮ ኩላህና ከምኡ ማለት ድዩ? ተመልከታ እታ ሕቶ። እንታይ ረዳእካ ማለት እዩ? እዚ ቆልዓ እዚ ብዛዕባ እዚ ዝፈልጦ ነገር ጨርሹ የለን። ገለገለ ደቅና እኮ ክፈልጡ ክእሉ እዮም። ሓደ ሓደ እውን ደቅና ነብጾም ኢና እኮ። ዕሙቕ ዝበለ ኣፍልጦ ዳ ዘይብሎም እምበሪ ኣፍልጦ ኣለዎም። እዚ ግን እዚ ቆልዓ እዚ ግን ጨርሹ ሓንቲ ይፈልጥን እዩ። ያኒ ሰብ ሞይቱ ከም ዝቕበር ኣይፈልጥን እዩ። ሰብ ከም ዝመውት ኣይፈልጥን እዩ። ወላ እውን እንተልይዎ እውን ፍልጠት ናቱ እንታይ እዩ? ከምዚ ኣቦሓጉኡ ዝሞተ ወዲ 100 ዓመት ከምኡ ዝኾነ እዩ ክመውት። ሕጂ ነብኡ ብሎ፣ زي ما جدي مات፣ ከምዚ ኣቦሓጎይ ዝሞተ ከምኡ ኩሉ ክቕበር እዩ ይብሎ። እወ። ምስ ዓበና ኖ ብሎ ብኡ ሕጂ ይእርሞ። ዕድመ ረቢ እዩ ዝፈልጦ መዓስ ከም ንኸይድ ይብሎ ማለት እዩ። ድሕሪኣ እቲ ቆልዓ እንታይ ብላ ስዕብ ኣቢሉ ባባ ብሎ እንድሕር ናይ መጨረሻ ዓለም ኩላና ከም ዝኸይድና ይብሎ። ብዛዕባ እዚ ንምንታይ ኣብ ገዛና ዘይዕለል? ዓጂብ። ብዛዕባ እዚ ንምንታይ ኣብ ገዛና ዘይዝተ? ይብሎ። ኣነ ብዛዕባ እዚ ሰሚዐ ይፈልጥን። ደን ንምንታይ ኢና ኩሉ ግዜ ኣብ ገዛ ክንዛረብ ከለና ሲ ብዛዕባ ጥራይ ናይ ኣዱንያ ትምህሩና ንዓና ኢልዎ። ወዲ ሓወቦኻ ፓይሎት ኮይኑ ኣሎ፣ ልዕሊኡ ክትኮን ኣለካ። ወዲ ሓወቦኻ ዶክተር እዩ፣ ልዕሊኡ ክትኮን ኣለካ። ወዲ ሓትናኻ ከምዚ ኮይኑ ርኢኻዮ፣ ልዕሊኡ ክትኮን ኣለካ። ኩሉ ናይ ኣዱንያ ጥራይ። ኩሉ ናይ እምሪ ኣዱንያ ጥራይ ዝዝረብ ኣብ ገዛና ኢሉ። ኣይዋ። ሓንቲ መዓልቲ ግን ቁሩብ ተንኪፍኩም ኣይትፈልጡን። ወታ ኣነ ከም ዝርድኣኒ ሕጂ ኢሉ ኣብዛ ሓጻር ግዜ መጽያ ዘለኹ ነባሓጎይ ክንቀብር ኢልዎም፣ እታ ትርድኣኒ፣ በል ካብቲ ንስኹም ዝብልዎ ዘለኹም፣ ካብኡ እዚ ኣሃም ወይ ከዓ እዚ ምፍላጥ ትበልጽ እብል ኣነ ኢልዎም። ኣይዋ። ምኽንያቱ ኢልዎም እዚ እቲ ንዓና ትምህሩና ዘለኹም እሱ ግዜ ሓልዩ ባዕሉ ክመጽእ እዩ። ዓጂብ። ክንበጽሖ ኢና። ናም። ኣዱንያ ባዕላ ትምህረና ኢልዎ። ባዕላ ትመርሓና ኢልዎ። ናም። ንግሆ ኢልዎ ንዓይ ተስኢልካኒ ኣይትፈልጥን። መቐረት ናይ ትምህርቲ ስለ ዘለኒ ባዕለይ እየ ትስእ። እዚ ግን ተዘይምሂርካኒ ብገዛ ኣብ ገዛ እንድሕር ዘይዘቲናሉ ኮፍ ኢልና ናም። እንታይ ከም ዘሎ ኣነ ክፈልጥ ኣይክእልን እየ። صحيح። ዓብዪ ትምህርቲ እዩ ወሲዱ ወይ እቲ ቆልዓ። ኣነ ንባዕለይ ሽዑ ዓብዪ ትምህርቲ እየ ወሲደ ካብቲ ቆልዓ። ናም፣ ናም። ድሕሪኡ ኣነ እዚ ጉዳይ እዚ ካብ ሃለወ ኣነ ተጠቒመ ንኣሕዋተይ እውን ክጠቅም። ክጠቅም ኣለኒ ኢለ ዕሙቕ ኢለ ኣብቲ ጉዳይ ኣትየ፣ ቅድሚ ሞት እንታይ ኣሎ ክንዛረበሉ ኢና ዳሕራይ። ናም። ናብ ሞት ዝቐረበ ሰብ እንታይ ኣድልዮ? ናም። ድሕሪ ሞት እንታይ ኣሎ? ኩሉ እዚ ብዕምቆት صحيح። ንኽፈልጦ ተገዲደ ማለት እዩ። ኣይዋ፣ ፍዕለን፣ ፍዕለን። ሕጂ፣ ኩላ ግዜ እንታይ እዩ? ኣወለን እዚ ናይ ሞት እዚ ኩሉ እዚ ቅድሚ ሕጂ ትብለና ዘለኻ፣ እንሻኣላህ እውን ኣብ ድመጽእ እውን ቀጺልና እውን ክንሪኦ ኢና። እዚ ኩሉ እዚ ትሕዝቶታት እዚ እንታይ እዩ? ከምዛ እዚ ቆልዓ ዝለባም ድበሎ ማለት እዩ፣ ደይ ትተርፍ ጉዕዞ እያ እዚኣ። ነዛ ዘይትተርፍ ጉዕዞ፣ ጽባሕ ንግሆ ድማ ንዳሕራይ ደይ ትተርፍ ጉዕዞ እኮ እንታይ ይብል? ሞይትና ብኡ ጌርና ሓመድ ኮይንና ንተርፍ ኔርና ተንኾን እኮ ደሓን ነይሩ። ላኪን ሞይትካ ዝዓበየ፣ ዝዓበየ፣ ዝዓበየ ጉዕዞ ብድሕሪኡ እዩ ዘሎ ማለት እዩ። እወ። ከምታ ብቐዳማይ ዝበልና ነቢ ሰለላሁ ዐለይሂ ወሰለም ምሽ፣ "ኩን ፊ ዱንያ ከኣነካ ገሪብ ኣው ዓቢር ሰቢል" ኢሎሞ። እወ። ከምኡ ኢና፣ እቲ ዝዓበየ ጉዕዞስ ድመጽእ ዘሎ እዩ። ስለዚ እወ። ከምዛ ዓንቶይ ድሓተትኩኻ ብዛዕባ ናይ ሰብሪ፣ ሰብሪ ምግባር ኣገዳሲ እዩ። ብጣዕሚ። ሊኣኑ እቲ ሞት ኩላ ግዜ ምሳና እዩ ደሎ። ምሳና እዩ። ሰብሪ ዝገበረ ድማኒ ኢና ሊላህ ወኢና ኢለይሂ ራጅዑን ዝብል እዚ ሰብ እዚ ብዙሕ ፈድሊ እዩ ደሎ ወላላ ዓብዪ ሸኽ። ፈድሊ፣ ናም፣ ናዓም፣ ናም፣ ናዓም። ናም፣ ናም። ረቡና ዓዘ ወጀል ኣለዚነ ኢዛ ኣሳበትሁም ሙሲበቱን ቃሉ ቃሉ ኢና ሊላህ ወኢና ኢለይሂ ራጅዑን። ኡላኢከ ዐለይሂም ሰለዋቱ ምን ረቢሂም። ኣላሁ ኣክበር፣ ኣላሁ ኣክበር። ከም ናዓም ወላሂ። ወዳሕራይ ከማን ዋላ ኣብቲ ገጹ እኮ ትሪኢ ኢኻ እቲ ሰብ። ናዓም። እቲ ሃይባናቱ ትሪኢ ኢኻ እኮ። ናዓም። እቲ ሰብሪ ዝገበረ ሰብ ናዓም። ረቢ ስብሓነ ወተዓላ ክሳዕ ክንደይ ወቓራ ድዎ። ናዓም። ከም ምስ ተቐበሎ ረቢ ስብሓነ ወተዓላ ወቓራ ይቦ። ይፍለጥ ማለት እዩ። ናዓም። እዚ ሰብ እንታይ ከም ምዃኑ ይፍለጥ። ናዓም። ራዲ ያኒ። ሰሒሕ። በቲ ቀደር ናይ ረቢ ስብሓነ ወተዓላ ሰሒሕ። ረድዩ ኣሎ። ናዓም። በል በቲ ቀደር፣ ነቲ ቀደር ምቕባል፣ ብቀደር ምእማን ከ ናዓም። ካብቲ ኣርካን ልኢማን ሓደ እዩ። ሓደ እዩ። ናዓም፣ ናዓም። እዚ ናዓም። እኮ ናዓም፣ ኣልሞት ሓቅ። ናዓም። ናዓም። ስለዚ ፍዕለን። እቲ በቲ ቀደር፣ እቲ ቀደር እዚ ናዓም። ኸይርሂ ወሸርሂ ካብ መን እዩ? ሚነላሂ ተዓላ። ሚነላሂ ተዓላ። ናዓም። ኢልካ ናዓም። ንኽትቅበሎ ግዱድ ኢኻ እምበሪ። ናዓም። ሰሒሕ። ናይ ግድን እዩ እምበሪ። ሰሒሕ። ስለዚ ሊኣኑ እዚኣ ሙሲባ እንድያ። ሙሲባ። ኣለዚነ ኢዛ ኣሳበትሁም ሙሲባ ኢሉ። ናዓም። ሙሲባ ሰሚዋ ረቡና ዓዘ ናዓም። ወጀል። ሊኣኑ ሞት ከቢድ እዩ። ከቢድ እዩ። ትፈትዎ፣ ምሳኻ ዝበልዕ፣ ሰቲ፣ ትትምነዮ ዝነበርካ ክፍለየካ ከሎ ናዓም። ቀሊል ነገር ኣይኮነን። ናዓም። ላኪን ሰብር እንታይ እዩ? ሰብር ዓላ ጣዓቲላህ ኣለና። ከምኡ ድማ ሰብር ዓላ ማዕስየት። ዓን ማዕስየቲላህ ኣለና። ከምኡ ድማ ሰብር ዓላ ኣቅዳሪላህ ልሙእሊማ። ሙእሊማ። እወ፣ እቲ ናዓም። ከቢድ እዩ እቲ ክመጽእ እንከሎ፣ ዝኾነ ይኹን ጸገማት ክመጸካ እንከሎ ሰብሪ ክትገብር ኣለካ። ስለዚ ሞት ካባና ስለ ዘይፍለይ ፈተውትና፣ ቤተሰብና ክሞት ከሎ ናይ ብሓቂ፣ ሰብሪ የድልየና። እምበር ጠብዓን ክትምሃር ኣለካ እምበር። ክትምሃር ኣብኡ ድማ ኣለካ። ክትምሃር ኣለካ። ፍዕለን። ክትዳሎ ከ ኣለካ። ክትዳሎ እውን ኣለካ። ፍዕለን፣ ወላሂ፣ እዚ ኩሉ ዝደሓዘ እዩ። ናዓም። ጠብዓን እቲ ግዜ፣ ቀቀልጢፉ ይኾልፈና ኣሎ። ኢንሻኣላህ ኣብቲ መጽእ ግዜ እውን ብዛዕባ እዚ ናይ ሰብሪ እዚ እውን ኣገዳሲ እዩ እሞ፣ ኢንሻኣላህ ብዛዕባኡ እውን ክንዛረብ ኢና። ክሳብ ሽዑ ረቢ ዕድመን ጥዕናን ንኹላትና ይሃበና ንብል ማለት እዩ። ክቡራት ኣሕዋተይን ኣሓተይን፣ ናይ ሎም መዓልቲ ትሕዝቶና ኣብዚ ንድምድም። ወሰለላሁ وسلم على نبينا محمد.